ሰላም ተከታተልቲ ፍናን አፕ ኢንፎቴክ ከመለኹም ከመትኾኑ አነ እግዚአብሔር መስገን በጣም ጽቡቅ አለኹን ስሁን ጽቡቅ ክትሉ በዓለሙሉ ተስፋይ ሕራይ ምበር ከምቲ ኩሉ ግዜ ንገብሮ መሃሪ ኣዘናጋዒ ፍልጠት ይቕስም ንብሎ ቪድዮታትና ናባኹም እነብሎም ንሎም መዓልቲ እውን ከምቲ ኩሉ ግዜ ንገብሮ ብኮሚኒስታውያን መንግስታት ኣብ ልዕሊ ንጹህ ህዝቢ ዓለም ዝተፈፀመ ጃምላዊ ህልቂታትን መቕዘፍትን ዝትርኽ መደብ ሒዘልኩም መፅእ ዘለኹም ምክትታልኩም ከም ኩሉ ግዜ ምስ ቻነልና ፍናን ኣፕ ኢንፎቴክ ይኹን ኣቐድም ኣቢልና ኣብዚ መደብ እዚ ከም ዝረኣናዮ ስነ ሓሳብ ኮሚኒዝም ሓደ ህዝቢ ብኩሉ መለክዒታት ተማዕራርዩ ብሓደ ቕኒትን ተወሃይዱ ኣብ ሓደ መስመር ክመፅእ ተኮይኑ ኣብቲ ሃገር ሓድነት ናይቲ ህዝቢ ክዘርግ ዝኽእል ናይ ፖለቲካን ሃይማኖትን ካልእን ፍልሊ ኩሉ የብሉን እዩ ዝብል ኣብ መዳይ ፖለቲካ ኩሉ ህዝቢ ናይቲ ሃገር ብሓደ መስመር ምእንቲ ክኸይድ እቲ ሃገር ብሓደ ፖለቲካዊ ሰልፊ ጥራይ ክትመሓደር እዩ ዘለዋ ኣብታ ብኮሚኒዝም ትምራሕ ሃገር ካልኦት ዝተፈላለዩ ስነ ሓሳብ ዝኽተላ ፖለቲካውያን ሰልፍታት ክመስረታ ድማ ብጥብቂ ክልኩል እዩ በዚ ድማ ኣብታ ብኮሚኒዝም እትመሓደር ከም በዓል ቻይና ሕብረት ሶቪየት ሰሜን ኮርያ ብደርጊ ትምራሕ ዝነበረት ኢትዮጵያ ዝተፈላለዩ ፖለቲካዊ ስነ ሓሳብ ዘምፅእ ወይ ድማ ነቲ ብስልጣን ዘሎ ኮሚኒስታዊ መንግስቲ ዝቃወም ዜጋ ንምጭፍላቕ ክሳብ ናይ ሞት ስጉምቲ ስለ ዝውሰዶም በዞም ኣብ ዝተፈላለየ እዋን ኣብ ዓለምና ዝተቐልቀሉ ኮሚኒስታውያን መንግስታት ብሚልዮናት ዝቕፀሩ ህይወት ንፁሃን ሰባት ሃሊቑ እዩ ምዝ ፖለቲካዊ ኩነታት ብዝተኣሳሰር እውን ኣብ ዝኾነ ኮሚኒስታዊት ሃገር ብብሕትውና ዝውነና መራኸቢ ብዙሃን ክልኩላት ኣብ ርእሲ ምዃንን እቲ ነቲ ሃገር ዝመርሕ መራሒ ዕድመ ልክዑ ነቲ ሃገር ስለ ዝመርሓ ካብ ስልጣን ክወርድ እንተኮይኑ ንዕኡ ዝትክእ መራሒ ብኣባልታ ኣብ ስልጣን ዘላ ኮሚኒስታዊ ሰልፊ ስለ ዝምረፅ ህዝቢ ናይቲ ሃገር ኣብ ፖለቲካዊ ህይወት ናይቲ ሃገር ተዋስኦ ክህልዎን ክመርፅን መሰል ኣይብሉን ማዕረ ማዕሪኡ ብመሰረት ስነ ሓሳብ ኮሚኒዝም ኣብ ህዝቢ ዝረአ ፍልሊ ናይ ሃይማኖት ንሓድነት ናይቲ ህዝቢ ዕንዩ ንሰላምን ርግኣትን ናይቲ መንግስቲ ናይቲ ሃገር ክዘርግ ስለ ዝኽእል ብዘይ ካብ ከም ኢትዮጵያ ዝኣመሰላ ብኮሚኒስታዊ ስርዓት ደርጊ ተምራሕ ዝነበረት ሃገር ዝኾነ ኮሚኒስታዊ መንግስቲ ኣንጻር ዝኾነ ሃይማኖታዊ እምነታት ተሪር መርገፅ ኣለዎ ኣብ ኮሚኒስታዊት ሃገር ዝኾነ ሃይማኖታዊ ምንቅስቃስ ክልኩል እዩ ኣብ ከም በዓል ሕብረት ሶቪየት ቻይናን ዝኣመሰላ ኮሚኒስታውያን ሃገራት ብዙሓት ንፁሃን ሰባት ብሰንኪ እምነቶም ጥራይ ግዳይ መቕዘፍቲ ኮይኖም እዮም ስለዚ ብሓፈሻ እምበኣር ክቡራት ተኸታተልትና ኮሚኒዝም ዝበሃል ስነ ሓሳብ ብልጫ ሃልይዎ ኣብ ሰዓቱ ብዙሓት ሃገራት ይምራሓል እኳ ተነበራ ጨፍላቒ ኢሰብኣዊ ተሓሕዛ ስእነት ዲሞክራሲ መቕተልቲ ሰፊሕ ማእሰርቲ ምግፋፍ ሰብኣዊ መሰላት ዓፈና ምእጋድ መራኸቢ ብዙሃን ፖለቲካውያን ሰልፍታት ምእጋድ ሃይማኖታዊ እምነታት ቀጥታዊ ምርጫ ከልኪሉ ህዝቢ ኣብ ፖለቲካ ሃገሩ ከም ዘይሳተፍ ምግባር ዘጠቓልል ፖሊሲታት ዝኽተል ዝነበረ እዩ በዚ ድማ ብሚልዮናት ዝቕፀሩ ህዝቢ ዓለም በዞም ኮሚኒስታውያን ስርዓታት ደሞም ከም ከልቢ ኮይኑ ምስ ሓመድ ተሓዊሱ እዩ ክቡራት ተኸታተልትና ኮሚኒስታውያን መንግስታትን ሃገራትን ንብዙሓት ብሓፈሻ ካይዳ ናይቶም መንግስታት ዘይድግፉ ንፁሃት ሰባት ኣሓቂቖም ምኳኖም ንኩሉ ህይወት ሰብ ዝበልዕ ፍፃመታት ብዝርዝር ንምቕራቡ ግዜ ስለ ዝወስድ ንሎሚ ነቶም ቀንዲ ደም ሰብ ክዛር ዝገበሩ ኮሚኒስታውያን መንግስታት ክንርኢና ከምቲ ብዝሓለፈ ናይ ኮሚኒዝም ኣርእስትና ዝረኣናዮ ቀዳማይ ኩናት ዓለም ኣብ ዝካየደሉ ዝነበረ እዋን ኣብታ ኣብ ኤሮጳ ዝደኸየት ናብቲ ሰዓት እቲ ዝበዝሐ ካብ ህዝባ ድኻን ካብ ኢድ ናብ ኣፍ ዝነበሮ መነባብሮ ዝመርሕን ዝሓቆፈት ሩስያ ትነጥፍ ዝነበረት ኮሚኒስታዊ ሰልፊ ጎኒ ጎኒ እቲ ድኻ ሕብረተሰብ ኮይና ክትቅልቀል ስለ ዝጀመረት እዛ ሰልፊ እዚኣ ኣብቲ ሃገር ዓብና ህዝቢ ድጋፍ እናረኸበት መፀት ኣብቲ ሰዓት እቲ ብስእነት ዝሓሸ መነባብሮን ሕፅረት መሬትን ዝሳቀ ዝነበረ ህዝቢ ናይቲ ሃገር ዘሕልፎ ዝነበረ ሕሰም ከይኣኽሎ እቲ ሃገር ኣብ ቀዳማይ ኩናት ዓለም ክትሳተፍ ስለ ዝጀመረት ዝበዝሐ ካብ ጠቕላላ ህዝቢ ናይቲ ሃገር ዝኾነ ድኻ ህዝቢ መነባብርኡ መሊሱ እናኸፍአ ኸደ ብመሰረት ኮሚኒዝም እዚ ሕማቕ መነባብሮ ናይቲ ህዝቢ ውፅኢት ናይቲ ብውሕዳት ሃብታማት ጥራይ ተባሒቱ ዝነበረ ፀጋ ናይቲ ሃገርን እቲ ዝካየድ ዝነበረ ኩናትን እዩ እታ ኮሚኒስታዊት ሰልፊ ነዚ ናይ ህዝቢ ምረትን ድሌት ናይ ለውጥን ብዝግባእ ስለ ዝተረድአት ሰላም ፍትሒ ባኒ መሬት ነቲ ድኻን ውፅዑን ህዝቢ ኢላ ክትጉስጉስ ስለ ዝጀመረት ካብ ህዝቢ ናይቲ ሃገር ልዑል ደገፍ ክትረክብ ጀመረት እዛ ኮሚኒስታዊት ሰልፊ በቲ ተካይዶ ዝነበረት ጉስጓስ ንዝበዝሐ ድኻ ህዝቢ ላዓዒላ ንረብሓቶም ዝበዝሐ ሃብቲ ናይቲ ሃገር ብሒቶም ዝነበሩ ውሕዳት ሃብታማት ሰበስልጣን መንግስትን ብኣሉታ ትትግፍ ስለ ዝነበረት ወላው ካብቶም ሃብታማትን ሰበስልጣን መንግስትን ክትፅላእ እንተጀመረት ነቶም ድኻታት ህዝቢ ፀግዒ ብምግባር ግን ሰውራ ላዓዓለት
ኣብሸንቻተ ሚትን 17 ንስልጣን መንግስቲ ናይቲ ሃገር ድማ ተቆፃፀረት። በዚ ድማ እዛ ሰልፊ ኣብ ታሪክ ዓለም ብኮሚኒስታዊ ስነ ሓሳብ ሃገር ክትመርሕ ዝኽኣለት ናይ መጀመርያ ኮሚኒስታዊ ሰልፊ ክትከውን በቕዐት። ከም ውፅኢት እዚ ብኮሚኒስታዊት ሕብረት ሶቪየት ብ1922 በዛ ስልጣን መንግስቲ ናይቲ ሃገር ዝሓዘት ሰልፊ ብወግዒ ተመስረተት። እዛ ንዝተቃወመ ቅተል ሕነቕ ዝብል ፖለቲካ መትከል እተኣምን ብሕታዊ ዋኒን ከልኪላ ኩሉ ንብረት ናይ ሃብታማት ክትግር ጀመረት ኮሚኒስታዊት ሰልፊ። ኣብ ስልጣን ምስ መፀት ልክዕ ድሕሪ ሓደ ዓመት ንኣካይዳ ናይቲ ስርዓት ዝቃወሙ ሃብታማት ደገፍቲ ውልቃዊ ናፅነትን ዝኾኑ ዜጋታት ኣብቲ ሃገር ናይ ተቃወመ ኣድማ ላዓዓሉ። እታ ብደጋዊ ትርኢታ ንህዝቢ ረሃዋ ንምፍጣር ብግብሪ ግን ህወት ሰብ ከተጥፍእ ቅጭት ዘይብላ ኮሚኒስታዊ ሰልፊ ናይቲ ሃገር እቲ ዝተላዓለ ተቃውሞ ብሓይሊ ንምጭፍላቅ ቀይሕ ራዕዲ ዘጠመቐቶ ወፍር በገሰት። ኮሚኒስታዊ ሰልፊ ሕብረተሰቤት ጸላእቲ ህዝቢ ኢሉ ዝሰመዮም ኣብ ኣድማ ዝተሳተፉ ዝነበሩ ልዑልን ማእከላይን ቁጠባት ትሕዝቶ ዝነበሮምን ደገፍቲ ውልቃዊ ናፅነትን ዝኾኑ ክፋል ናይቲ ሕብረተሰብ ንምሕቃቅ ክሳብ ኣፍንጩ ዝዓጠቐ ደም ሰብ ንምፍታስ ድሕር ዘይብል ፍሉይ ናይ ፖሊስ ዓፋን ጉጅለ በገሰት። እዚ ዓፋን ጉጅለ እዚ ራዕዲ ንምፍጣር ኣብ ልዕሊ እቲ ንነፍሱ ክከላኸል እውን ዓቕሚ ዘይነበሮም ኣብቲ ተቃውሞ ዝሳተፍ ዝነበረ ሰብ ኣድራጋጣያይቲ ክፍኑ ተራየም። እቲ ንጭቆናን ተቃውሞን ድምፂ ከስምዕ ፖለቲካዊ ለውጢ ክጠልብን ኣብ ጎደናታት ናይቲ ሃገር ኣድማ ዝገብር ዝነበረ ሲቪል ህዝቢ ኣድራጋጣያይቲ ኣብ ልዕሊ ምዘነበ ነፍሱ ከድሐን ክሃዲ ምኳን ተጀመረ። እቶም ዶም ናይቲ ተቃውሞ ዝገብር ዝነበረ ሰላማዊ ህዝቢ ከፍስሱ ተዋፊሮም ዝነበሩ ዓፈንቲ ጉጅለ ግን ብኩሉ ሸነኻት ነቲ ተቃውሞ ከቢቦም ስለ ዝነበሩ እቲ ህዝቢ ማዕቆብ ሰኣነ። ገለ ካብቶም ኣድማ ዝገብሩ ዝነበሩ ሰባት ደው እንተበልካ ሞት እንተሃደምካ እውን ሞት ብምባል ናይ ሕልፈቶም ሰዓት ኣብ ዘለዋ ኮይኖም ክፅበዩ ስለ ዝመረፁ ጠያይቲ ብተመልከተለይ ተሃሪሞም ብባሕደ ክወድቁ ጨመሩ። ዝቕተል ተቐቲሉ ዝሃድም ሃዲሞ እቲ ኩነታት ኣብ ትሕቲ ቁፅፅር ምስኣተወ እቶም በቲ ጃምላዊ መቕተልቲ ዘይዓገቡ በቲ መንግስቲ ቅተል ሕረድ ቀዘፍ ዝብል ቀጠልያ መብራህቲ ዝተወልዓሎም ኣባላት ፖሊስ ዳግማይ ተቃውሞ መታን ከየላዓል ነቲ ህዝቢ ንምርዓድ ኣብ ልዕሊ እቲ ክቃወሙ ይኽእል እዮም ዝበለዎም ዝተጠርጠሩ ሰባት ሃድን ጀመሩ። በዚ ናይ ሃድን መስርሕ ዝለዓለን ማእከላይ ቁጠባን ትሕዝቶ ዝነበሮም ናይ ተዋህዶ ቤተ ክርስትያን ካህናት ሓለፍቲ ደገፍቲ ውልቃዊ ናፅነትን ዴሞክራስን ኣብ ትሕቲ እቲ ሃገር ርእሰ ምምሕዳር ክህልዎም ዝጠልቡ ዜጋታትም ኣብ ዕላማ እትዮም ብኣልማማ ክእሰሩን ክቕተሉን ጀመሩ። ብተወሳኺ በቲ ዝካየድ ዝነበረ ሃድን ናይ ገዛ ገዛ ተፍትሽ ብዙሓት ሰባት ሂወቶም ኣብ ሓደጋ ስለ ዝኣተወ ሂወቶም ንምድሓን ናብ ጎረባብቲ ሃገራት ክስደዱ ስለ ዝጀመሩን ኣብ መስርሕቲ ስደት ብዙሓት ብጥሜትን ፅምእን ድኻምን ሕማምን ሂወቶም ከም ዝሰኣኑ ታሪክ መዝጊብዎሎም። እቲ መንግስቲ እዚ ናይ ቅትለት ስጉምቲ ዝወሰደሉ ቀንዲ ምኽንያት ነቲ ዝተላዕለ ተቃውሞ ንምጭፍላቅ ጥራይ ዘይኮነ ነቲ ህዝቢ ርዒድካ ዳግማይ ተቃውሞ ከምዘየላዓል ንምግባር ስለ ዝነበረ ዓብ ኣተኩሮ ዝተዋህቦ ሰይጣናዊ ወፍሪ ነበረ። በዚ ካብ 1919 ክሳብ 1920 ዝተካየደ ናይ ጥፋት ወፍሪ ድማ ኣስታት ፍርቂ ሚልዮን ንጹህ ህዝቢ ከም ዝሃለቐ መዛግብ ታሪክ መዝጊብሎ። ብድሕሪ እውን እቲ ዝዓበየ ደም ሰብ ዝሰቲ ሰይጣን ናይ ሶቪየት ሕብረት ዝኾነ ጆሴፍ ስታሊን ኣብ ስልጣን ምስ መፀ ሕሰም ናይቲ ህዝቢ መመሊሱ ክብእሲ ተራእዩ። መሰረት ዝተፈላለየ ብታሪክ ጃምላዊ መቕተልትን ዝግደሱ ምንጭታት ከም ዝሕብርዎ ጆሴፍ ስታሊን መራሒ ናይቲ ሃገር ምስ ኮነ ኣብ ዘመነ ስልጣኑ ኣስታት 20 ሚልዮን ንጹሃን ሰባት ናይቲ ሃገር ብትእዛዝ ዝመራሒ ብኣሰቃቃ ኣገባብ ከም ዝተቐትሉ እዩ ዝንገር። ሕብረት ሶቪየት ካብቲ ዝተመሰረተትሉ ዕለት ክሳብታ ሕብረት ሶቪየት 1991 ብወግኢ ዝተፈንጣሓትላ ብዛዕባ እቲ ኣብቲ ሃገር ዝካየድ ዝነበረ ቅትለት ዝገልጽ ንጹር ሓበሬታ ስለ ዘይነበረ ብዙሕ ናይቶም በልማማ ዝተቐትሉ ሰባት ክፍለጥ ኣጸጋሚ ነይሩ። ምስ ምፍንጣሕቲ ሕብረት ግን መንግስቲ ሩስያ ብዛዕባ እቲ ዝካየድ ዝነበረ ቅትለት ዘነጽር ሰነዳት ንተመራምርቲ ታሪክ ክፉት ስለ ዝገበሮ ብዙሕ ናይቶም ዝተቐትሉ ሰባት ብገምጋም ክፍለጥ ተኻኢሉ እዩ። እንተኾነ ግን እቶም ነቲ ቅትለት ዘካይዱ ዝነበሩ ሰቤታውያን ኮሚኒስታውያን መራሕቲ ነቲ ብወግዒ ዝምዝገብ ዝነበረ ብዙሕ ግዳያት ናይ ቅትለት ንምቕናስ ቤት ማእሰርቲ ኣሳቀዩ ዝነበሩ እስራት ማሲኖም ክሞቱ ምስ ቀረቡ ካብ ቤት ማእሰርቲ የውፅዎም ስለ ዝነበሩ እቲ ብመንግስቲ ዝምዝገብ ዝነበረ ሓበሬታ ናይ ቅትለት ኣዝዩ ውሑድ ነበረ። ብተወሳኺ እቲ መንግስቲ ነቶም ብሰንኪቲ መንግስቲ ብጥሜት ብሕማምን ኣብ ኩናት ዝሞቱ ዝነበሩ ግዳያት ኣብ ቁፅሪ ከየእተወ ነቶም ብቐጥታ ናይ ቅትለት ስጉምቲ ዝተወስደሎም ጥራይ ምዝገብ ብምንባሩ ምስሕናይቶም ግዳያት ብመደብ ጎዲሉ ምዝገብ ነበረ።
በዚ መሰረት ሶቪየት ሕብረት በተኾነታት ዝተቐትሉ ሰባት ብዙሖም ኣስታት 3 ሚልዮን ጥራይ ምዃኑ እኳ እንተገለጸት እቶም ኣብ ቤት ማእሰርቲ ብሕማም ብመርመራ ዝሞቱ ዝነበሩን እቶም ምስገዳት ካብ ቤት ማእሰርቲ ንብረቶም በቲ መንግስቲ ተመዛቢሎም ኣብ መገዲ ብጥሜት ዝሞቱ ዝነበሩን ይጠቃለሉ ስለ ዘይነበሩን ብጆሴፍ ስታሊን ጥራይ ብቐጥታ ዝተቐትሉ ሰባት ንሱ ኸማን ብመደብ ኩሕዲ ዝተገብሩ ቁፅሪ ግዳያት ጥራይ ዝምዝገብ ነይሩ። ስለዚ ብሓፈሻ እምበኣር ክቡራት ተኸታተልትና ብሰንኪ ጆሴፍ ስታሊን ዝተባህለ መራሒ ሕብረት ሰቤት ዝነበረ ኮሚኒስታዊ ሰብ ንፁሃት ሰባት ብትእዛዝ ተመርሒ ብቐጥታ ዝተረሸኑ ብተዘዋዋሪ ኣብ ቤት ማእሰርቲ ብመርመራ ዝመቱ ብሕማም ጉድለት ሕክምናን ኣብ ጉዕዞ ናይ ስደት ዝሃለቑን ኣጠቓሊሉ ይርከብ። ሶቪየት ሕብረት ካብቲ ምስረታት ሒዛ ናይ ምስፍሕፋሕ ሕልሚ ስለ ዝነበራ እቲ ሃገር ፅሉ ኣብ ጎረባብቲ ሃገራት ኣስፋሕፊሓ ዓባይ ሶቪየት ሕብረት ናይ ምስራት መደባ ንምትግባር ናይ ምዕራባውያን ሃገራት ፅልዋ ኣብቲ ከባቢ ንምጥፋእ ንሃገራት ትዞባ ኣብ ትሕቲኣ ክተእትወን መደብ ሓዘት። እዚ መደብ እዚ ክሰልጥ ተደኣ ኮይኑ ነቲ ውጥን ክቃወሙ ዝኽእሉ ሰባት ብውልቅን ብጥርንፍን ክፀንቱ ነበሮም። በዚ ድማ እቲ ሃገር ናብ ላቲቪያ፣ ቺቼንያ፣ ሊትዌንያ፣ ዩክሬይን ሃገራት ክሬምያን ኣስፋሕፊሓ ጂኦግራፊያዊ ዝርግሐ ናይ ሶቪየት ሕብረት ኣብ ትውስኸሉ ዝነበረት እዋን ነቲ መደብ ዝቃወሙ ነፃ ሃገር ክህልዎም ዝጠልቡ ዝነበሩ ዜጋታት ናይ ተንዞባታት ብግፍዕ ክቕተሉን ክእሰሩን ስለ ዝጀመሩ ቤት ንብረቶም ገዲፎም ናብ ስደት ከምርሑ ተገዲዶም እዮም። እቲ ብመንግስቲ ሕብረት ሶቪየት ዝተመደበ ናይ ማእከላይ ኤውሮጳን ኤስያን ዝቐንዐ ስደት ብሰውራዊ ሕብረት ሶቪየት ዝተሰነየ ናይ ስደት ጉዕዞ ምንባሩ እቲ ጉዱት ምዝባል ሕፅረት መግቢ ምግፋፍ ሕክምና ወረድኤት ከም እንስሳ ናኸብከብካ ናቐጥቀጥካን ዘጠቓልል ጉዕዞ ብምንባሩ እንተው ሓደ ሓደ ሲሶ ካብቶም ናብ ስደት ዘምርሑ ክሞቱ ከም ዝተገደዱ ታሪክ ዝነግር። ብኣጠቓላሊ እቲ ግዛኣት ሕብረት ሶቪየት ንምስፍሕፋሕ ዝቃወምን ንምፅናት ዓሊሙ በቲ ኮሚኒስታዊ መንግስቲ ዝተስገደደ ስደት ንህይወት ደቂ ሰባት ዝፈታትን ኣዝዩ ህላቐ መስርሒ ነይርዎ። ኣብዚ ጉዕዞ እዚ ብማቂ ዝቕፀሩ ንፅሓት ሰባት ብጆሴፍ ስታሊን ክሞቱ ከም ዝተገብረ ፀብጻባት ይሕብሩ። እዚ ንህይወት ብዙሓት ሰባት ዝበልዓ ህላቐ ስደት ነቶም ናይ ስታሊን ናይ ምስፍሕፋሕ ሕልሚ ዝቃወሙ ብዙሓት ዓሌት ዕላማ ዝገብር ብምንባሩ ኣብ ሰዓት እዚ ብዙሓት ሃገራት ኤሮጳ ነቲ ኣሰቃቂ ፍጻመ ከም ምፅናት ዘርእን ጃምላዊ ህልቂትን ኣፍልጦ ሂቦን ይርከባ። ብተወሳኺ ስታሊን ኣብ ስልጣን መፀ ተረርቲ ናይ ኮሚኒዝም ሕግታት ኣብታ ሕብረት ሶቪየት ከተኣቱ ስለ ጀመረ ከም ኣካልቲ መደብ ንድኻ ሓረስታይ ብኣሉታ ዝተንከፈ ምህጋር ናይ ሕርሻ መሬት ናይ ሕርሻ ዝርእቲ ፍርያት ኣካልን ስለ ዝተካየደ ብዙሓት ዜጋታት ናይቲ ሕብረት ናይ ጥሜትን ሞተር ሓደጋን ፀላለዎም። ብመሰረት እዚ ብጆሴፍ ስታሊን ዝወፀ ናይ ምህጋር ፖሊሲ ኣብ ከም በዓል ዩክሬን፣ ቤላሩስ፣ ሩስያ፣ ካዛኪስታን፣ ሞልዶቫ ዝኣመሰላ ኣባል ሃገራት ሕብረት ሶቪየት ካብ 1932 ክሳብ 33 ኣብ ዝነበረት ዓመት ሓደገኛ ጥሜት ተኸስተ። እዚ ናይ ስታሊን ናይ ምህጋር ፖሊሲ ምስትብቲ እዋንቲ ኣብተን ሃገራት ዘጋጥም ዝነበረ ሕፅረት ዝናብ ተደሚሩ ኣሸሓት ሰባት ብዓፀቦን ጥሜትን ክሃልቁ ጀመሩ። ብዚ ዘጋጠመ ኣህላቂ ጥሜት ዘናቐድማ ኣቢልና ክንጠቕሰን ዝፀርሓና ዞባታት ናይቲ ሕብረት ተሃሴን እኳ እንትኾና ዞባታት ዩክሬን፣ ካዛኪስታን ግን ዝሓየለ ጥሜት ስለ ዘጋጠመን ኣማይት ኣሸሓት ሰባት ካብ ህዝበን ብሕሱም ረገፈ። በዚ መሰረት ጥሜት 7.5 ሚሊዮን ካብ ህዝቢ ዩክሬን ክቐዝፍ እንከሎ 1.3 ሚሊዮን ህዝቢ ማለት 38 ሚታዊት ካብ ጠቕላላ ህዝቢ ካዛኪስታን ድማ ቀተለን። እቲ ጥሜት ነዘን ክልተ ዞባታት ልዕልተን ካልኦት ዞባታት ኣዕናውን ኣህላቕን ነበረ። በዚ መሰረት ኤሮጳዊ ሕብረትን ብዙሓት ሃገራት ኤሮጳን ኣሜሪካ ከምኡውን ካናዳ እቲ ብተን ዞባታት ዘጋጠመ ጥሜት ውፅኢት ናይቲ ኮሚኒስታዊ ስርዓት ናይቲ ሃገር ዘኸትሎ ዝነበረ ምህጋርን ጨፍላቂ ፖሊሲ ተተኒሉ ብምባል እቲ ሰብ ሰርሖ ጥሜት ዘኸተሎ መቕዘፍቲ ከም ጃምላዊ ህልቂት ኣፍልጦ ብምሃብ ንኮሚኒስታዊ ስርዓት ናይ ሶቪየት በዝብ ልዕሊ ሰብ ዘውረዶ መቕዘፍቲ ተሓታቲ ገይረን ኣይርከባ። በዚ መቕተልቲ ዘይዓገበ ስልጣኑ ከደላድል ድማ ህርድግ ዝብል ዝነበረ ንስታሊን ነቲ ሰይጣናዊ ተግባሩ ብዓይነትን ብዝሕ ብምቕፃል ኣብ 1937 ክሳብ 38 ናብ ዝነበረት ዓመት እውን 1.7 ሚሊዮን ሰባት ብዘይ ምክንያት ብትእዛዝ ተመርሓ ክእሰሩ ከለው 700,000 ንፁሓን ሰባት ድማ ናይ ምርሻን ስጉምቲ ተወስደሎም። ብዘይ ካቶም ብቐጥታ ዝቕተሉ ዝነበሩ ኣብ ቤት ማእሰርቲ ብጥሜትን ብሕማሙ ጉድለት ሕክምና ወረድኤትን ሞትን ስንክልናን ዘበፅሕ ከቢድ ናይ መርመራ ማህረምቲ ብዙሓት ሰባት በብእዋን ይሞቱ ስለ ዝነበሩ እቲ ብዙሕ ናይ ሞት መንበሊሱ ብምውሳኺ ሬሳታት ብጥርንፍ ኣብ ጋዝ ምቕባር ልሙድ ተርእዮ እናኾነ መፀ።
ብመሰረት ስነ ሓሳብ ኮሚኒዝም ስታሊን ኣንጻር ዝኾነ ይኹን ሃይማኖት ተሪር በርገጽ ስለ ዝነበሩ ብዙሓት መራሕቲ ሃይማኖትን ናይ ዝተፈላለያ እምነታትን ውን ግዳይ መቕተል ትገይሩ እዩ። በዚ መሰረት ኣብዛ ዝጠቐስ ናይ ሓንቲ ዓመት ኣብ ዝነበረ ግዜ ጥራያስታት 100,000 ናይ ተዋህዶ መራሕቲ ሃይማኖት መነኮሳት ካህናትን ፈለስትን ብግፍዕ ተቐትሉ ኣስታት 18,000 ኣመንቲ ሂንዱ ድማ ኣብቲ ዓመት ጥራይ ሃለቑ። ኣብዚ ዝካየድ ዝነበረ ናይ ጥፋእት ወፍሪ ከም በዓል ዓሌት ናይ ፖላንድ ዝኣመሰሉ ዓሌታት ናይ ምጥፋእ ዝተመደበ ስርሒት ይካየድ ብምንባሩ እቲ መቕተልትን መፅራይ ዓሌትን ዘጠቓለለ መቕዘፍቲ ናይ ጃምላዊ ህልቂት መልክዕ ስለ ዝነበሮ ኣብ ታሪክ ዓለምና ሓደ ካብ ጸሊም መጥብታት ኮይኑ ሓሊፉ እዩ። እዚ ብዝተኣሳሰረ ኣብ ግዜ ካልኣይ ኩናት ዓለም ሰራዊት ሶቪየት ሕብረት ንሰራዊት ጣልያንን ጀርመንን ደፊኡ ከም በዓል ፖላንድ ዩክሬን ሃገራት ባልቲክ ዝኣመሰላ ኣብ ዝተቆጣጠረሉ ናይ ሕብረት ሶቪየት ኮሚኒስታዊ ስነ ሓሳብ ዝቃወሙ ንናይታ ሕብረት ናይ መስፋሕፋሕ ሕልሚ ዘጓናድሙን ፖለቲከኛታት ይኹኑ ምሁራት ሰባት ናይተን ሃገራት ንምጥራይ ኣብ 1939 ክሳብ 40 ኣብ ዝነበረ ግዜ ጥራይ ሰራዊት ሕብረት ሶቪየት ብስታሊንና ተኣዘዘ ብልዕሊ ዜጋታት ዘን ሃገራት ብዘበገሶ ናይ መቕታል ወፍሪ 150,000 ዜጋታት ፖላንድ ዝርከቦም ብዙሓት ተወላዶ ዘን ሃገራት በልማማ ናይ ቋሕሰም ግዜ ጠፊኦም እዮም። ብሓፈሻ ክቡራት ተኸታተልትና ከምዝቐድም ኣቢልና ክንገልጦ ዝፀናሓና ካብታ ኮሚኒስታዊ ሰልፊ ናይ ሶቪየት ሕብረት ኣብ ስልጣን ዝመፀትላ እዋን ጀሚሩ ክሳብ 1991 ኣብ ዘጋጠመ ምብትታን ሕብረት ሶቪየት ኣብ ዝነበረ ግዜ ቢልዮናት ንፁሓን ሰባት ናይቲ ሃገር ብሰንኪ ሃይማኖታዊ እምነቶም ፖለቲካዊ ስነ ሓሳቦም ኣብቶምን ኣሰቃቂ ገባብ ሂወቶም ስኢኖም እዮም። ብሰንኪቲ ኣብቲ እዋንቲ ዝነበረ ናይ መንግስቲ ድኹማ ኮነ ተሓዛ ሰነድ ኮነኢልካ ቁፅሪ ግዳያት ከም ዝቕነስ ምግባርን እቲ ብልክዕ ዝተፈፀመ ቀትለት ክስ ነዳይ ተኸኣለን ብምስጢር ድማ ይተሓዝ ብምንባሩን ብስርዓት ዝተቐትሉ ዝበዝሑ ብልክዕ ኣይተመዝገቡን። ኮይኑ ግን ሕብረት ሶቪየት ተበታቲና ብሩስያ ምስ ተተክአት እቲ ንምብትታን ሕብረት ሶቪየት ስዒቡ ስልጣን ዝሓዘ መንግስቲ ሩስያ ነቲ ከፊላዊ ዝኾነን ኣፈናም ዝኾነ ናይ ቀትለትን ሞትን ሰነድ ንተመራመርቲ ታሪክ ክፉት ስለ ዝገበሮ ካብ ምምስራት ክሳብ ምብታን ሶቪየት ሕብረት ኣብ ዝነበረ ኣስታት 70 ዓመት ጥራይ 61,000,000 ዜጋታት ናይታ ሕብረት ሶቪየት ተባሂላ ትፍለጥ ኮሚኒስታዊ ሰልፊ ስታሊን ዝመርሓ ዝነበረ ሃገር ከም ዝተቐትሉ ይዝነገር። ክቡራት ተኸታተልቲ መደብና ኣሎም ዘዳለ ናይ መደብ ዝተኸታተልኩም ወይ ነይሩ ኣብ ዝቕፅል ብዛዕባ ኮሚኒስታዊ ስርዓት ናይ ቻይናን ኣብ ልዕሊ ህዝቡ ዘብፅሖ ህልቂትን ዘጠቓልል መደብ ሒዘልኩም ክመፅእ ኣብ ዘለኹምሞ ሰላም ወሰናይ እናተመነኹ ዝፋነኩም ሰኸም ዝፀናሕኩ ፍናን ግብረትንስአ